تحسوا مدب ناتلانا نكتالا لكم كبران تخاتلتنا تكاتلنا مهلاكم ازي اذا مسكن قتيلات سبب تحسونا نوس مدبنا علم سنطب ياختكون للوم تحسوا مدب علم سنطب زدالولنا غاصنيانا سيراك ورده خوينو نكا بنشتا اب سنطب تتصنبرت غناون بروح تسفا وي ما بروح مصاي حيزا تغعز زلا ولدوت واسايتيو كلالينا مريت زولو كساب لوي مس ادميا اوداديركا بركت زبله سرحاتيا كتسارح كيلا زلا وي دما تواسي ازلا اب استفلالي فيلمات استفلالي غص اباهري حيزا وي دما ازيو بلوط زخونه سرحات وي بلوط زخونه سمعيتات نانصبارقت ياسرح زلا كساب حجي كم تزبلنايو بروح مصاي حيزا تغعز زلا من استي تواسايتا سميرا غودفايا تبحال كلالينا مريت لو نكاتاتلو እቲ ሓበሬታ ብዓርቢ 30 ሓምለ 2021 ኣብ ጋዜጣ ሓዳስ ኤርትራ ኣብ ዝወፀ ዓምዲና ረኺብናዮም እቲ ጽሑፍ ብኸይድ ኮይነ ዘይኮንኩስ ነቲ ዝተዋህበኒ ጠባይ ኣብ ነፍሰይ ኣትየ ስለ ዝርዮየ ዝብል ኣርእስቲ ተዋሂቦም እቲ ኣርእስቲ ናብቲ መሳጢ ትሕዝቶ ስለ ዘእተወና ኩሉ ትሕዝቶኣ ከነንብባ ተደሪኽና ምንባብ ኣብ ዝጀመርናሉ ኣጋጣሚ ድማ ካልእ ኣካል መደብና ክንገብራ ዝቐሰበና ኣጋጣሚ ረኺብና እታ ኣካል ናይ ዝተሕዝቶ ዝኾነት መንሰይ ብዕድመ ንእሽተይን ገና ክሳብ ሕጂ ድማ ኣብ ልዕሊ 20 ፊልምታት ከም ዝተዋሰት ፈሊጥና ገለ ካብ ስራሓታ እኳ ንፈልጦ እንተነበርና ክሳብ ክንድዚ ኣብ ዝቑፀሩ ፊልምታት ከም ዝተዋሰት ግን ንዓና ሓድሽ ሓበሬታ እዩ ነይሩ ሽዑ ንኣዳላዊት እዚ መደብ ዝኾነት ማርታ ቁጥሪ ስልኪ ክትበና ምስተወከስናያ ብዘይ ወዓል ሕደር ስለ ዝሃበትና ኣካል መደብና ጌርና ከነቕርባ ስራሓት እዛ መንሰይ ስነጥበበኛ ፈትሽና ናብቲ ምሳ ኣብ ዘካየድናዮ ቃለ ምሕትት ዝተመርኮሰ ሙሉእ ትሕዝቶ መደብና ከነስክረኩም ሰናይ ምክትታል ኣብ ዝተፈላለየ ኣጋጣሚ ክትዋሳእ እንከላ ኣደናቕን ኣገራምን ገጸ ባህርያ ሒዛ ትዋሳእ ዘለዋ ክእለት ምስ ደረጃ ዕድሚኣ ዝወዳደር ኣይኮነን ንኹሉ ዝተዋህባ ገጸ ባህሪ ተቐቢላ ብብቕዓት ክትዋሳእ ኣይትጽገምን كم أدى محزا كال استفلالي قد صبارن كوتاس نخلو استوهبا طباي بزي صقمت اللابسو لعل خلقن كل سب كغورو زي كل بزي زخونه كون مغنيات امونغو تواسو يخون كاب تواسو وصاي كتبكي اي صقمن بعالتي فلي توهبو سمير كودفاي اتاسمرو محاوي لمتى خان زحلف عمتات كم هلو نقطر كنفسها تحسم زلخ كاب نؤس عدميات حزام سمويا موسى استلاليت سمير لومي حانتي كابتن اب صبوق حديد زرغصان نمصاي عبي تسفا زلون سنطبويان هاجرنا كوينا تركب قدم كل جن سما فليتن عبدك يتبعتيو طراي ان رخبان سلازخونت ترغوم سمان مخنيات اوطاصا سمان اينا كنوكسا تجديدنا نشميت ملكات كمزي زخونه سب زتلالي النسب سمير يبحال تدايليو صبق ليلا يلني فلطني زخونه سب مخنياتو وا انت راه شو مودي كاميرا وددم زدل نيرم سدراخي وي كا قدم حج بانكر سلازنبركو چغري وددي ديلت نيروم سدراخ دا بانكر غيروم عبيم خيناي ودشم غيروم لك غلغله زخونه سب كوم بلن مالتي كوم كن ايكونن تحقي سمير اب غزانا كال ترغمي زلوا فلايك المازري مالتي لك عت مستأنس تولد كله جيزة دليت قال دليت ودي قال نير يكونس عفت أنس تولد كله جيزة قال تدليز نبرت نقرأت للسمر لا سمير نسمير اللي سلز حسبت تهالتي سمير غودفاي جنا كم نسنتايو سنتباب قبل با كحدر كيلوم سنتباب لبون زخفته عبي خون اشتاي بزي قدس بصايو خون جزي سلزي وسد سنتبابنيا سميرون كابز صلواز ساير حقتن نسا نسنة طباب كاب نسنتايا جميراتهم اتي امن خورناعن نطباب مقيرون هيوتا زخونه ناي سنة طباب غعزا ادما بخمزي تقلصو كمتي ممهراني وي كاخا زخونه سب زبلن مالتي حوستي اخي قال بزح سبكم بلني حجي افتراو عيك في الزمهارو اللي زنبركو غيزه
وعيتي تهፃواتي تحقيت ገለገለ ስለ ዝነበርኩ መምሃራኔ ኣብ ግዜ ጉንበት ነበረሉ ኣላይት መድረኽ ኣናውሰር ክኸውን ሓቲተና ማለት እዩ ብድሕሪኡ ሓራይለ ተቐቢለ ስርሐይ ብግቡእ ፈጺመ ማለት እዩ ብቕድሚኡኻ ከምዚ ኣብ ውሽጠይ ዝነበረኒ ነገራት ነይሩ ከምዚ ድሌታት ናይ ስነ ጥበብ ነይርኒ ካብኣ ኣብ 4ይ ክፍሊ ሃይለ ጀሚረ ብድሕሪኡ ዓመት ጉንበት 24 ወይ ምዕጻው ቤት ትምህርቲ ገለ ክኸውን ከሎ ዝኾነ ጋጣሚታት ክኸውን ከሎ ይሰርሕ ነይረ ይሳተፍ ነይረ ፍቲ መድረኻት ማለት እዩ ብድሕሪኡ ኣብ ሻምናይ ክፍሊ ከለኹ 7ይ ክፍሊ ከለኹ ጉጅለ ባህል ተኸፊቱ ኣብ ዝኸባቢና ማለት እዩ ባህማት ዝውከል ተኸፊቱ ጀሚረ ከም ተዋሳኢት ኮይና ኣኽነጥፍ ጀሚረ ኣብቲ ጉጅለ ማለት እዩ ብድሕሪኡ ክሳብ 9ይ ክፍሊ ሰሪሐ ክሳብ 9ይ ክፍሊ ይሰርሕ ነይረ ካብኡ ብጋላ ነፍሒ ትምራሕ ኣብ ዓዲ ጓዕዳድ ማለት እዩ ኣብ ዓዲ ጓዕዳድ ንሰለስተ ወርሒ ኮርስ ተዋሂብና ኣፍታ ኮርስ ተሳቲፈ በይናው ዋሳሳ ማለት ሞኖሎግ ቀዳሚት ኮይና ተዓዊተ ማለት እዩ حقوش يبا من كري حقوش يبا ዝኾነ ሰብ ስነ ጥበብ ብዝተፈላለየ መንገዲ ክገልጾን ዕዘቢናም መንሰይ ሰሚር ድማ ነቲ ኣካል ህይወታ ዝኾነን እተፍቅሮን ሞያ ስነ ጥበብ ዓብይ ረብሓ ከም ዝረኸበትሉ ትገልጽ መጀመርታ ስነ ጥበባነ መምህር ናይ ዲሲፕሊን ኢለ ክገልጾ ይኽእል ምኽንያቱ ዲሲፕሊን ማለት ካብ ግዜ ይጅምር ኣብ ስነ ጥበብ ከዓ ግዜ ምስ ዲሲፕሊን ይዝቁጸር ድሕዳ ግዜ ዶንጊ ከመጽኻሲ ሓደ ዲሲፕሊን ዘይብሉ ሰብ ጥራሕ ይኾም ዝገብር ብኩል ነገር በቃ ስነ ጥበብ ንዓይ መምህር ናይ ዲሲፕሊን ህይወተይ ከምዚ ኩል ነገር ይበቃ ናይ ስነ ጥበብ ዝኾነ ሞያ ከነጥሪ ኣብ እንፍትነሉ ግዜ ኣብ እዋን ንእስነትና ምዝኸውን ብጣዕሚ ሓጋዝ እዩ ካብ ንእስነትና እነጥርዮ ሞያ ምስ ግዜ ርዲእትና እናዓብናን ተመክሮ እናደለብናን ስለ እንኸይድ ዝሓሸ ክእለት ክህልወና ይኽእል ብፍላይ ድማ እንተዳ ብልብና ተቐቢልናዮን ሞያና ከነዕቢ ኣብ ቀጻሊ ሓርኮትኮት ኣለናን ኣብቲ ሞያ ዘይንዓብየሉ መንገዲ የለን በንጻሩ ግን ነቲ ዝተዋሃበና ዕማም ካልኣይ ስራሕ እንተደሪብናሉ ቁሩብ ፀቕጢ ክፈጥረልና ግድን እዩ ዝያዳ ግን ኣብ ንእስነትና ምዝኸውን ክብደቱ ልዕል እዩ እታ ብዕድመ ንእሽቶ ዝነበረት ሰሚር ጎደፋይከ ነዚ ምርኩስ ጌራ ትምህርትን ዓውደ ስነ ጥበብን ከመይ ተመሓድሮ ነይራ ትኸውን ሓቂ ዘረባ ብጣዕሚ ከቢድ እዩ ምክንያቱ እንታይ ትኽብደቱ ከዓ ናይ ጎ ሽፍተይ ንሕድራ ኮይነ ትምህርቲ ምጽእ ኢለ በቃ ወላ ነዛ ክበልዕ ከማን ግዜ ነበረን ክዳን ቂርቂራ ቢለ ነዛ ዲቪዝያ ውጻ ቢለ ይኸይድ ናብ ጉጅለ ማለት እዩ እጂ ከምዚ ብጣዕሚ ከቢድ እዩ ሓቂ ዘረባ ግን ከዓ ከምዚ ደገፍ ናይ ወላዲተይ ከዓ ኣብዚ ንኽበጽሕ ሓጊዝኒ እዩ ብፍላይ ማዘረይ ብጣዕሚ ኣተተባባዕኒ ክሳብ ሕጂ ንኽህሉ ኣብ ስነ ጥበብ እውን ብሳላና ተሓገዝ እዩ ድሌትን ናይ ስራሕ ወነን እንተለና ውዒሉ ሓዲሩ ናብ ረብሓና ምዃኑ ኣይተርፎን እዩ ኣብቲ ክንሰርሕ ዓሊምና ዝተበገስናሉ ግዜ ድማ ዋላ ከበድቲ ብዶታት እንተጋጠሙና ብግዜያዊ ፀገም ካብ ሓዲድና ክንወፅእ ኣይንኽእልን ምክንያቱ ኣብ ቅድሜና ካልእ ክብፅሕ ዘለዎ ዘይተፈጸመ ጉዕዞ ስለ ዘሎ ምስ ጉጅለ ባህል ፍናን ኣብ ታሽዓይ ክፍሊ ዝነበርኩሉ ግዜ እዩ ካብዚ ንኸተማ ክትመላለስ ቆርብተይ ክብድ ብል እዩ ግን ከምዚ ድሌታት ተሉ ሓቂ ዘረባ ዝዕግፀካ ነገር የለን መጀመርታስ ከምዚ ክገብሮ እየ ወይ ከዓ ክኸይደ ኢለ እንድሕር ሓሲብካስ ከምዚ ምሽ ድኽልክለካ ነገርቲ የለን ሰሚር ጎደፋይ ገና 20 ዓመት ጥራይ መሊኣ ዘላ መንሰይ ስነ ጥበበኛ እያ ኣብ ዝተፈላለየ ኣጋጣሚ እትሰርሖም ፊልምታት ከዓ ኣብ ዝተፈላለየ ገጸ ባህሪ ዝተወከሉ ስለ ዝኾኑ ክትሰርሖም ከላ ይኸብድዋ ዶ ይኾኑ ኣይከብደንን እዩ ምክንያቱ ነታ ዝተዋሃብኳ ስራሕ ኩሉ ይኽእሎ ኣይብልኒ ኣይክእሎን ኢኻ ኣይብልኒ ምክንያቱ ሰብይ ዝፈርደካ ሰብይ መስትያትካ ግን ኣነ ነታ ዝተዋሃበትኒ ገጸ ባህሪ ብጻዕሪ ጽቡቕ ንኸምጻስ ይጽዕረላ እየ በቃ ሰሚር ጎደፋይ ምስ ዘለዋ ዕድመ ዘፍረየቶም ስራሓት ክነጻጸር እንከሎ ዝነኣ ስራሕ ከም ዝሰርሐት ክትግንዘብ ኣይትጽገምን ብፍላይ ነቲ ዝተዋሃበቶ ገጸ ባህሪ ክትመስሎ እትገብሮ ጻዕርን ምልከት ኣዋሳሳኣን ተደሚርዎ እሞ ኣብ ገለ ኣጋጣምስ ንዕድሚያ ዝሓለፈቶ ትመስል ንሳ ኣብ ተኸታታሊ ፊልም ትርክታ ነዝዕ ልቢ ጓል ጎረቤት ዓዘራ ፍጠረኒ ናበይ ኦሮማይ ወይ ጣዕሳን ካልእን ክትዋሳእ እንከላ
ፊቸር ፊልም ከኣ ሓሳባት እተን ደቃይቕ ትዝታ ምዕራፍ ልብን ካልእን ሰሪሓያም ኣብ ኮሜዲ እውን ከም በዓል ኣደንገለ ፍትሕ ወዲ ጨላይን ካልእን ኣበርኪታያ ማለት ታ ካራክተር ዝተዋሃበትኒ ንፍዕቲ ትኹን ታጓል ሕማቅትኩም ዘይገድስ ከምዚ ኣብ ነፍሰይ እተምሽ ይሰርሓ ከምዚ ሰሚር ዘይኮንኩ እዚ ታስተዋሃበትኒ ገጸ ባህሪ ኮይነ ምሽ ይሰርሕ ሽዑ በቃ ከምዚ ትዕላማ ናይ ኣብ ስምዒት መእተወይሲ ንምን ጽብራቅነት ኣስራሕ ይበቃ ታመን ባዕዝበልካ ኸ ኣይጽገመላኒ እወ ከምዚ ሜክ ኣብ ናይ ምንባዕስ ዳርጋ ተጠቂመስ ኣይፈልጥኒ ብዙሕ ይርየ ሽጉርቲ ወይ ገለገለ ክጥቀም ይርየ ኣነ ግን ተጸጊመ ይፈልጥኒ ብንባዕት ብፍላይ ከዓ እቲ መሳርሕተይ ንፉዕ እንድሕራ ኮይኑ ከምዚ ኣሙድ ዘእቱ ሰብ እንድሕራ ኮይኑ ትምሳይ ሰርሕ ዘሎ ሰብ ክነብዕ ይኽእል ወላውን ኣብ ገዛይ ከዓ ይፈታትኒ ምስ መስትያት ከምዚ ምሽ ትሬኒንግ ገለስ ገበረ ማለት እዩ ከምቲ ኣደ ንውላዳ ብማዕረ እትፈትዎም ከም ስነ ጥበበኛ መጠን ንኹሎም ስራሓትና ብማዕረ ክንፈትዎም ግድን እዩ ከምቲ ንእመስ ድርላታ ዝበሃል ግን ዝያዳ ኣብሊጥና እንፈትዎም ስራሓትና ይሰኣኑን ካብዚ ሓሊፍና እውን ኣብ እንዋሳሉ ኣጋጣሚ ዝምስጠናን ኮይናዮ ክንዋሳ እንደሊ ገጸ ባህርን ኣይሰኣንን ሰሚር ጎደፋይ እውን እትፈትዎን ስራሓታን ኮይናቶ ክትዋሳ እትደሊ ገጸ ባህርን ከም ዘለዋ ኣይሓበትን ዝበዝሕ ግዜ ኣነ ሒዜ ክዋሳ ዝደሊ ዓይነት ካራክተር ከምዚ ህልኸኛ ከምዚ ንሕማቅ ትመክር ሞ ግን ከዓ መወዳእቱ ነቲ ሕማቅ ተግባራስ በብኺያት ትፍድዮ ዓይነት ካራክተር ሒዝካ ምውሳእ ብጣዕሚ ደስ ዝብለኒ ካብቲ ዓይነት ደስ ዝብለኒ ዋሳሳኣ ማለት እዩ ብሓፈሻ ከዓ ኩለን ስራሕ ኮን ፊልምታተይ ፈትየን ተቐቢለን ብጣዕሚ ዝፈትወን ቀንዲ ካብኣተን ግን ካብ ተኸታታሊት ፊልሚ ጓል ጎርቤት أو حزيز نبركو كاركتر كمزي بفقر تبدل مو حنا نعودات كتفدد راح تدلي قبل الودات سهل خزلوا عينت كاركتر حزانيرة أفيتشر فيلم خاء حسابات دقائق أب حسابات دقائق حجي تحزيز نبركو كاركتر كمزي نابراز تقطع بعل بيتاسون كل كوينو مو خاء نايم ولاد عدلهم زي اللي ግን ከአንድ ስለ ፍቅሪ ላ ትነብር አይነት ሰብ ኮይነ ዝዋሳ ነረ ብጣዕሚ ካብተን ዝፈትወን አይነት ፊልምታተይ ማለት እዩ ካብ ኮሜዲታት ከዓ ሰርዋጦት ትብል ፊልሚ ኮሜዲ ናይ ዓዲያ ኣብ ሒዜ ዝነበርኩ ካራክተር ከምዚ ዘረባ ሰባት ትሰምዕ ንሓዳራትና እስ ከምዚ ብሰባት ትምላእ በቃ አይነት ካራክተር ንሒዘ ነረ ወላ ደጋጊ መሪያ ኣይመንዋኒ ንዓ نزخ طحرني نزخ بالعمي ابن نص كيف نام على خلا ليه بدحري يكن نزعيته هي زخيلي بزعت فت انا حط خاقور عليه نزعيت هب عبيله شامبي كوي انا فاحو قلنا انا فاحو شامبي كوي لا انا فاحو مزعيري لاك اباطركو لاك اباطركو زخونه سراحناتو زخونه بدهون بلጫን كلو كدنيو مويا سنه ጥበቡን ኮሞም እቲ ሓደ ምስተሓደ ኣወዳዲርካ ክብደት ናይቲ ሓደ ድማ ክትልክዕን ክትግምትን ኣይትጽገምን ስነ ጥበበኛ ሰሚር እውን ነተን ዝተዋሳእትለን ውሕዳት ዘይኮና ናይ መድረኽ ድራማታት ምስ ካልእ ድራማታት ከተናጻጽር እንከላ ሰሪሐ ፈለጠ ግን ቀድሚ ሕጂ ማለት እዩ ኣብ ጉጅለ ባህልታት ተሰራሕኹ ኣብ ኮማውዳስ ናይ ጎንበት ይኹን ኣብ ናይ ቤት ትምህርትታት ከምቲ ዝበልኩኻ ወላውን ኣብቲ ኮርስ ወሰድ ኩሉ ግዜ ናይ መድረኽ ይነሩ ትናይ 3 ወርሒ ኮርስ ወሰድኩ ኣብ ዓድጉ ዓዳድ ማለት እዩ ናይ መድረኽ ብጣዕሚ ከቢድ እዩ ብጣዕሚ ምክንያቱ ኣብ መድረኽ እንድሕር ሓንቲ ስራሕ ትሬኒንግ ጌርካ ወዲእካ ኣብታ መድረኽ ከምታ ዘላታ ዲያሎግ ከይተጋጋኻ አንገልካ ከይተጋጋኻ ኩል ነገር ክትወጾለካ ብዙሕ ብድሆ ይዛሕተካ ማለት እዩ ኣብ ፊልሚ ግን ኣብዚ ፊውቸር ተኸታታሊ ፊልምታት እንሰርሖ ግን ኣነ ብዛ ዘለኹዋ እንድሕር ሓንቲ ዲያሎግ ወይ ሓንቲ ቃላት ተጋጌ ካቲለ ክምለስ ይኽእል ኣብ ናይ መድረኽ ግን ብጣዕሚ ከቢድ ብዙሕ ብድሆ ይዛሕተካ ማለት እዩ እንድሕር ኣነ ተጋጌሲ ታስራሕ ምልእትስ ፈሪሳላ ማለት እዩ ሕጅስ ብጣዕሚ ብዙሕ ሓይሊ የድልየካ ኣብ ናይ መድረኽ ማለት እዩ ንዝኾነ ካብ ሰባት ዝመፀና ርእቶ ሃናፅ ነቐፌታ ተወሳኺ ሓሳባት ጽኒልና ናይ ምስማዕ ልምዲ ክህልወና ተመራፂ እዩ ርእቶ ሃናፅ ነቐፌታ ተወሳኺ ሓሳባት ኣብ ዝኾነ ስራሕ ኣገደስቲ ባእታታት እዮም እዞም ነገራት ነቲ ዘለና ሃጓፍ መልዮም ኣብ ዕብየት ስራሕና ኣገዳሲ ተራ ይጻወቱ
ይኹን እምበር ኩልና ሰባት ሓደ ዓይነት ርዲእ ስለ ዘይብልና ግን ካብ ሰባት ዝምጽና ሓሳባት ክፈላለይ ይኽእል ጋብ ህዝብ ዝረኸቦ ግብረ መልሲ እኮ ብጣዕሚ ጽቡቕ ዝበስሕ ሰብ ዝረኸበኒ ጽቡቕ ቀጽልዮ ብዙሕና ንጽበኻ ባኺ ይብሉን እዮም ብዙሓት ሰባት ማለት እዩ ሓደ ክልተ ግን ኣሎ ከምዚ በቲ ትሰርሖ ካራክተር በቲ ዝወሃበካ ገጸ ባህርሲ ብኡ ይግምቱ ከምሽ ኣዛርያ ተኸምዝ እንዳ ተኸምዝ ዝሰርሕ እንዳ ኢሎም ኢዶም እንዳነጸጉልካ ዝኸዱ ኣለዉ ደይትርሳዓኒ ብሳይክል ንሓለፍኩ ኣብ ከተማ ሓደ ሰብኣይ ጠጠው ኣቢልኒ ንዒ ገለል ጠጠው ኣቢልኒ ፈልጠነ ዳ ኮይኑ ገለል ኣነ ሰላም ኣቦይ ገለብሎ በዓል ንስኺን ነብስኽ እንዶ ሓዳር ከይትገብራ ሓዳር ሰብ ክትብትና ፀሓይ ዓርበክና ኣሎ ገለገለ ብለኒ ሽዑ ትዝይለኒ ማለት እዩ ኣቦይ ፊልሚ እኮ ገለገለ ተበልኮ ምርዳቢኒ በቃ ከምዚ እንድዒ ክጸፍዓኒ ንእሽተይ ተሪፎ በቃ ምርዳቢኒ ኦ ተጋጌ ቦይ ገለገለ ኢለ መንገዲ ቀጽለ ማለት እዩ ከምዚታት የጓን ፈቃይ በቲ ዝተዋሃብካ ገጸ ባህርስ ከምዚ ናይ ብሓቂ ህይወትካ እስከም ሆይኒ ዝስምዖም ሰባት ካሉ ዝኾነ ሞያ ብልምዲ ወይ ብተመክሮ ክጥረዝ ዝከኣል እዩ እንተኾነ እቲ ብትምህርቲ ዝተደርዐ ሞያ ግን ካብቲ ብልምዲ ወይ ብተመክሮ ጥራይ ዝተጠረየ ሞያ ከም ዝበለጽ ኣየጠራጥርን መንሰይ ሰሚር እውን ዋላ እኳ እቲ ሓደ ብናይ መጓዓዝያ ጸገም እንተገደፈቶ ነቲ ሓደ ስና ነኺሳ ዛዚማቶን ተዓዊታትሉን እያ ኣብ ዓዲ ጓዕራት ናይ 3 ወርሒ ኣክቲንግ ክላስ ሞኖሎግ ወሲደ ነይረ ካብተን 2 ወርሒ ተማሃርኩን ብዙሕ ከሲበ ግን ሓንቲ ስክሪፕት ከንበብኩ ብሓፈሻ ታናትኩም ጥራሕ ደይኮንኩም ተንብቡ እታ ድርሰት ብምልእታ ክትወሃቡ ከለኹም ሓንቲ ስራሕ ክትወሃቡ ከለኹም እታ ድርሰት ኩላ እንታይ ዕላማ እንታይ ኣታ ፊልሚ ኣንቢብኩም ክሰርሑለኩም ትርጉም ናይታ ስራሕሲ ፈሊጥኩም ክሰርሑለኩም ይዝብል እጂ ካብታ ኣብ ኣሰማዕኩ ዓለትካ ዝኾነ ሰብ ዝሃበኒ ስክሪፕት እታ ድርሰት ምልእታ ሃበኒ እየ ዝብሎ ኣብ ዝኾነ ዓውዲ ተውህቦ ኣገዳሲ ነገር እዩ ተውህቦ እንተዘይብልና ግን ዝኾነ ዓውዲ ክኸብደና ይኽእል እዩ ይኸብደና ጥራይ ዘይኮነ ካብ ተውህቦ ዘለዎም ሰባት እውን ዝያዳ ክንጽዕር ከገድደና ይኽእል ይኸውን ነቲ ዘለና ተውህቦ ግን ትምህርቲ ወሲኽና ዝያዳ ተጨባጢ ዓወት ዝሕፈሶ ሞያ ንገብሮ ኣነ መጀመርታ ተውህቦ እዩ እንዴ ዝብላነ ግን ከኣነ እቲ ተውህቦኻ ትምህርቲ ክትውስኸሉ ኣለካ ምክንያቱ ተውህቦ በይኑ እኹል ኣይኮነን ብቕዓት ዘይብልካ ከዓ ናይ ዝተምሃርካ ከዓ እኹል ኣይኮነን ተውህቦን ትምህርትን ግን ብሓንሳብ ተሳኒዩ ሓደ ተዋሳኢ ኮንካ ትሰርሓሉ ትኽእል ኢኻ ከም ሞያ ከዓ ከም ናተይ ከም ኣነ ከም ሰሚር ማለት እዩ ኣይኮነን ንዓይ ከናብረኒ ምሽ ንስድራይ ክሕግዘሉ ወይ ገለ ኣብ ሓደ ግዜ ተን ዝኽፈለን ክፍሊት ካብ ናይ ትራንስፖርት ዘይሓልፋሉ ግዜ እውን ኣሎ ትወሃብ ኢኻ እኮ ዘይትወሃብ ኣይኮንካን ጣማ ክፍሊትካ ትወሃብ ናይ ዝሰራሕካሉ ጣማ ትወሃብ ኢኻ ግን ብፍላይ ንዓይ ካብ ናይ ትራንስፖርት ዝሓልፍ ኣይነበረን ትኽፍሊተይ ግን ነቲ ዕግበተይ ነቲ ክብረት ሞያ ኢለ ብሰርሕ ነይረ ማለት እዩ ዝኾነ ስራሕ ስነ ጥበባዊ ይኹን ካብ ስነ ጥበብ ወፃኢ ዝሓልፎ መስራሓት ኣቃሊልካ ዝረአ ኣይኮነን በብእዋኑ እውን ዝተፈላለየ ገጽን ዓቐንን ብርትዕን ዘለዎ ብድሆታት የጋጥመና ይኸውን እቲ ዝገጥመና ብድሆ ወይ ዕንቅፋት ከም መሰረታውን ባህሪ ስራሕን ተቐቢልናዮ ነቲ ዝዓበየ ምዕራፍ ከነማዕዱ ኣይንጽገምን በንጻሩ ነቲ ዝጎነፈና ብዙሒ ብድሆታት ናብ ረብሓና ቀይርና ነቲ ዝወሓደ ብልጫ እንተጠሚትና ከዓ ኣብ ስራሕና ኣድማዕቲ ክንከውን ኣይንጽገምን ኣብቲ ሞያ ምህላዊ ብጣዕሚ ጽቡቕ ይስማዓኒ ምክንያቱ ኣብ ስነ ጥበብ እንድሕር ኣለኻ ብዙሕ ሰብ ይፈልጠካ ምስ ዓብ ትውዕል ምስ ንእሽተይ ትውዕል ምስ መሰልታኻ ትውዕል ተመክሮ ተጥሪ ካብቶም ምዕባይካ ብዙሕ ነገር ትወስድ ከምዚ በቃ ኣብቲ ሞያ ምህላዊ ብጣዕሚ ሕጉስቲ ኣነ ጽቡቕ ይስማዓኒ ኣብ ብድሆ ከዓ ንጓል ኣንስተይቲ ስነ ጥበብ ብጣዕሚ ከቢድ እዩ ምክንያቱ ኣብ ሕብረተሰብና ኣብ ስነ ጥበብ ዘላ ጓል ከምዚ ብጽቡቕ ዓይኒ ትጥመትንያ ኣብ ድሓን መንገዲ ዘለኻ ኮይኑ ኣይስምዖን እዩ ስለዚ ንእሽተይ ሕብረተሰብና መንቃሕቲ የድልዮ ማለት እዩ እወ ሕጂ እንታይ ሓደ ግዜ
ساعات مولو أحليفة نفس رح يزخدوا الجيزة له سايكل تبالاشون تقلع من جدي ويبيت ترانسبورت جيزة زنبرو لباس حد جني ويتدون جني بتعم شجر نيرنا مالت ناي ترانسبورتي ويك أحد جيزة خا قد مساعتنا يسرح يزركوا الجيزة خا نيرو مغنياتو كم زي بالانس كحلو يكلني نحر ساعات جعته تقطي راسي شو عاتن فرعان صحاب جزا جدا كوت علنا أنا قد مساعتي يزركوا الجيزة له كاب ساعتي حليفة زركوا الجيزة له حجي بفلايك مشيت مالتيو ناي مشيت سألي خص على يكلني نيرا أنا سألت غين أخ حدر لني أب كم زي بتعمي بفلايك قال كونكا كبد بلي حق سربا جن دحر أدليت أنت بقصون على كم زي تزق مكان جريلا نزخون نجار ساعتي بكام متحسر راح يزدلي فغري مويان ناي سرح تقداسنتن تلنا بزي سرحنايو طراي ينعجبن اتي زي سرحنايو وحد مخانو امينا بوزح كنسرح تليمنا بلبنا مسلبنا قال كيدان اتينا تمتنا نزعبين زلعلن سرحينا نقبرو انا كو مجمر تعد من طناني هبني بحجه بزحات زي ود اهون فيلمات جمير لخو كعوتاني ويك اب حزب صبو غبر ملص خمصنخا يصبه مالتي امود اتام بارس ندبኛ سمير زخونه كنبصحو اندلي ነገር انتدا تگينا تبگيسنان كبصحو يلنان سننا نخيسنان اب علامانا كنبصحلو زين خل منگدي يلن بمباليا زربا ازازيمام تخلص دلانا نعي ابزن نخبصح ولا افت زلا على درجه يبصح دامبر اتزدلي نوركوس فصيمي بفلاي كا زوم حجم سايسرحو زلو عبيتي سنطبويان درستي تواساتي دايركتورات بحفشه كله مالتي انا ايكون نسوم كسرح كمزي ولا سلام زبلوم نمصاس كوين سمعني نيرو ግን كله بحيل املاح كا زي بصح ነገር የለን بسالا ጻዕር ወላዲተ ይኹን ናተይ ድኻም كله تحاويسو ابز بصح ለኹ ማለት እዩ انا خبلو زدل موداتا خا نحد ولاد ولادي እዩ كمزي مسرت كاس اب غزا خاي حجي كم تخبلك صراحكو حنت سنه طوايتي كم ابدا حن كنت زلخا خوين اي سمع مني نتم ولدي قلنا ايت ولادي اتححزايو حجي بقى تولاد ندحر نفيعسي تولادون نولادي زي حقوسلو مغنياتي يلن مالتي نقول ነገር ዝተበግሶ ኢለ ዝሓስባና ድሕር ኣخ ገብርኤል ካሲ زي جبرن زي بتصح النجار كم زي اللي إذا من أنا 5 مير